مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكاس أصل مثلتاتن كعدم محتتاتن حيزا بذكار يسكب رأب إننا ترى الوقت التغرب مدبيا كفوت لساني من يوز عطواني هاي سجد عني ኣብ'ታ ምላኺ ኣታውኺ ግና መሰለይ ፍትሒ ሰላምን ጥዕናን ኣብ ኣስመራን ኣብ መላእ ኤርትራን ከምኡውን ኣብ ኩሉ ኩርናዓት ዓለም ኮንኩም መደባት መስትያት ቤትና ትከታተሉ ዘለኹም ክቡራትና ከመይ ትውዕሉ ናብ ትሕዝቶና ከስግረብኩም ሰናይ ምክትታል። ትማሊ ኣብ መስትያት ቤትና ብዛዕባ ኣብ ዓመተ 2004 ብኤርትራውያን ስደተኛታት ዝተጨውየት C-130 ዝዓይነታ ወታሃደራዊት ነፋሪት ሊብያ ዝምልከት ሓደ መደብ ሰሪሕና ነርና። እቲ ቪድዮ ምስ ተዘርግሐ ብዘቕረብናዮም ሕፅንታ መሰረት እቶም ኣብታ ነፋሪት ዝነበሩ ናይ ዓይኒ መሰኻኽርን ብዛዕባ እቲ ጉዳይ ንፈልጥ ኢና ዝብሉ ወገናትን ናብ ምድላው መስትያት ቤትና መልእኽቲ ሰዲዶም ኣለው። መስትያት ቤትና ምስ ብርክት ዝበሉ ኣብታ ነፋሪት ዝነበሩ ስደተኛታት ተዘራሪባ ንዝረኸበቶ ዝተጨበጠ ሓበሬታ ከዓ ነቲ ዝነበረ ኩነታት ደጊማ ከተብርሆን ኣብቲ ትማሊ ዝቐረበ ሓደ ሓደ ጌጋታት ክትእርሞን ከተነፅሮን ስለ ዝመረፀት እንሆ ንሎሚ ብዛዕባ እቲ ጉዳይ ደጊምና ገለ ክንብል መሪፅና ኣለና። ገለ 20 ዝኾኑ ኤርትራውያን ስደተኛታት ኣብ ከተማ ትሪፖሊ ተኣሲሮም ዝነበሩ ኮይኖም ናብቶም ኣብ ኣልኩፍራ ተኣሲሮም ዝነበሩ ናብ ኤርትራ ክጥረዙ ዝተወሰነሎም ልዕሊ 50 ዝኾኑ ካልኦት ኤርትራውያን ስደተኛታት ብሓንቲ ነፋሪት ናብ ኣስመራ ክበሩ ምእንቲ ተሓወስዎም። እቶም ኣብ ትሪፖሊ ዝነበሩ ምስ መንግስቲ ሊብያ ብምትሕብባር ጉዳዮም ብኤምባሲ ኤርትራ ከም ዝተወድአን ኤምባሲ ባዕሉ መፂውን ኣዘራሪብዎም ከም ዝኸደን ንመስትያት ቤትና ሓቢሮም። ወታሃደራዊት ነፋሪት C-130 ናብ ኤርትራ ምስ ነቐለት ከዓ እቶም ስደተኛታት ናብታ ነፋሪት ኣይንስቀልን ኢሎም ኣብያ ስለ ዘረኣዩ ኣባላት ፀጥታ ሊብያ እናጋፍዑን እናገረፉን ብሓይሊ ኣስቀልዎም። እታ ነፋሪት ወታሃደራዊት ስለ ዝኾነት ናይ ተጓዓዝቲ ኮፍ መበሊ ስሩዕ ወናብር ኣይነበራን። እቶም ስደተኛታት ኣብ ውሽጢ እታ ነፋሪት ከም ኣቑሑት እናተንከባለሉኦም ዝጓዓዙ ነይሮም። ትማሊ ኣብ ዘቕረብናዮ ሓበሬታ ኣስታት 145 ዝኾኑ ናይጀርያውያን እውን በታ ነፋሪት ተጓዒዞም ኢልና ነርና። ይኹን እምበር እቶም ናይጀርያውያን ብኻልእ ነፋሪት ንበይኖም እዮም ተጠሪዞም። እታ ነቶም ኤርትራውያን ዝሓዘት ነፋሪት ከዓ ናብ ናይጀርያ ኣይበረረትን፣ እንታይ ደኣ ብቐጥታ እያ ናብ ኤርትራ ክትበርር ተገይሩ። ነፋሪት ካብ ኣልኩፍራ ንሰማይ ገፃ ንላዕሊ ምስ ወፀት ከዓ ብዙሕ ከይፀንሐት ኣብ ውሽጢ እታ ነፋሪት ዕገርገር ተላዕለ። እቲ ማዕከናት ዜና ዓለም ብካራሪኦም እናፈራርሑ ጨወዮማ ዝተባህለ ከዓ ጌጋ ሓበሬታ እዩ ነይሩ። ከራሩ ኣይነበረናን ብኣእዳውና ኢና ኣቲናዮም ክብሉ እቶም መስትያት ቤትና ብስልኪ ዘዘራረበቶም ኣብኡ ዝነበሩ ስደተኛታት ኣረዲኦም። ነዞም ስደተኛታት ብሓቀኛ ኣስማቶምን ቪድዮን ተጠቒምና ከይነዘራርቦም እቲ ጉዳይ ተኣፋፊ ስለ ዝኾነን ኣብ መጻኢ ህይወቶም እውን ፀገም ከስዕበሎም ስለ ዝኽእል ንውሕስነቶም ክንብል ኣብ ቃልዕ ከነውፆም ኣይመረፅናን። ብዝኾነ እቲ ጉዕዞ ናብ ኣስመራ ተጀሚሩ ነይሩ። ነፋሪት እውን ብፍጥነት እናበረረት ናብ ወገን ኤርትራ ትሕንበብ ነይራ። ሊብያ ቅድሚ ዞም ስደተኛታት ኣቐንዲማ ሓንቲ ነፋሪት መሊኣ ካልኦት ኤርትራውያን ናብ ኤርትራ ጠሪዛ ነይራ። እዚ ካልአይቲ ምስ ተጨወየቶም ግን እቲ መስርሕ ደው ኣበልዎ። ኤሮጳዊ ሕብረት ማእለያ ዘይብሉ ገንዘብ ንጋዳፊ ብምስላዕ ኣብ ኣልኩፍራ ዓብዪ ቤት ማእሰርቲ ክሃንፅ ድጋፎም ሂቦም ነይሮም። ንመዓምር ቀዛፊ ከዓ ናይ ፈረንሳን ናይ ኢጣልያን መራሕቲ ዝነበሩ ናብ ሃገራቶም ብምዕዳም ቀይሕ ምንፃፍ ኣንፂፎም ተቐቢሎሞ ነይሮም። መደብ ኤሮጳዊ ሕብረት ኣፍሪቃውያን ስደተኛታት ኣብ ምድረ በዳ እንከለዉ ብምሓዝ ኣሲርካ ነናብ ሃገራቶም ክጥረዙ ምግባር እዩ ነይሩ። ነዚ መሳለጢ ዝኸውን ባጀት ከዓ ሰሊዖም ተዳልዮም ነይሮም። ከምቲ ዝሓሰብዎ ግን ክሰልጦም ኣይከኣለን። ኣይፀንሑን ንቐዛፊ እውን ተሰልቢጦሞ። ብፍላይ ፈረንሳ ነቲ ቐንዲ መሓዛኣ ዝነበረ ቐዛፊ ንኔቶ ኣሕሊፋ ሃበቶ። ኣብ ገዛ ዓዱ ከም ተመን ዕዳጋ ተጨፍጪፉ ክመውት እውን ፈረድዎ። ስደት ግን ዶ ኣይበለን፣ እኳ ደኣ ብዝተዓፀፀፈ መልክዑ ቐጸለ። ናብታ ነፋሪት ክንምለስ
ነፋሪት ናብ ኣስመራ ቅድሚ ምብፅሓ እቶም ስደተኛታት ኣብ ካርቱም ሱዳን ንኽትዓልብ ኣገደድዋ እቶም ስደተኛታት ፈለማ እቲ ፓይሎት ናብ ኣውሮጳ ክወስዶም ደልዮም እኳ እንተነበሩ ንሱ ግን ናብ ኣውሮጳ ዘብፅሕ ነዳዲ ከምዘይብሉ ብምሕባር እንተደልዮም ናብ ሃገራት ዓራብ ከብፅሖም ከም ዝኽእል ሓበሮም እታ ናይ መወዳእታ ውሳነ ከዓ ካርቱም ኮይና መንግስቲ ሱዳን እውን ነታ ነፋሪት ኣብ ሃገሩ ክትዓልብ ኣይከልከለን ብሰላም ኣብ ካርቱም ክትዓልብ ኣፍቂዱ ናይቶም ስደተኛታት ፍርሒ ኣዝዩ ልዑል ስለ ዝነበረ ግን ኣብ ኢድ መንግስቲ ሱዳን ክወድቁ ኣይመረፁን ሰራሕተኛታት ሕብራት ሃገራት ካብ ዘለውዎ መፂኦም ጉዳዮም ክከታተልዎ ከም ዘለዎም ፀቕጢ ፈጠሩ ነፋሪት ብሰላም ኣብ ካርቱም ምስ ዓለበት ብዝረኣይዎ ምንቅስቓስ ባህ ስለ ዘይበሎም ክሳብ ሰራሕተኛታት ሕቡራት መንግስትታት ዝመፁ እታ ነፋሪት ኣብ ዙርያ ከተማ ካርቱም ኮለል እናበለት ክትፀንሕ መሊሶም ኣገደድዋ ፓይሎት እውን ሒዝዎም ኣብ ሰማያት ካርቱም ክዘውር ጀመረ ናይ ሱዳን ወተሃደራውያን ነፈርቲ ነታ ስደተኛታት ፅዒና ኣብ ካርቱም ተኽድድ ዝነበረት ነፋሪት ብምኽባብ ኣብ ትሕቲ ፅኑዕ ሓለዋ ኣእተዋኣ ድሕሪ ነዊሕ ደቓይቕ ከዓ መሊሳ ብሰላም ዓለበት ስደተኛታት ካብታ ነፋሪት ወሪዶም እውን ብኣባላት ፀጥታን ብሰራሕተኛታት ሕቡራት ሃገራትን ቃለ መሕትት ተኻየደሎም ገለ ውሑዳት ድማ ኣብ ትሕቲ ቀይዲ ኣተዉ ኣብ ካርቱም ዝርከብ ኤምባሲ ኤርትራ ብኣካል ናብቶም ስደተኛታት ብምኻድ ነቶም ስደተኛታት ስም ሃገሮም ከይድውኑ ናብ ዓዶም እንተተመሊሶም ከም ዝሕሾም ክመኽሮም ፈተነ ካብቶም ስደተኛታት ግን ወላ ንፈውሲ ማሕላ ናብ ኤርትራ ክምለስ ቁርብ ዝነበረ ሰብ ኣይነበረን ኣብ መወዳእታ ዝእሰር ተኣሲሩ እቶም ዝበዝሑ ነፃ ምስ ተፈነዉ ኣብ ካርቱም ዝርከቡ ናይ ኤርትራ ናይ ተቃወሙ ሓይልታት ኣብ ጅሬፍ ግብጃ ብምክያድ ሕሩድ ሓረዱሎም መንፈሶም ክረጋጋእ ከዓ ሰርሑ ሊብያ ድሕሪ ዝሕማቕ ተመክሮ ኤርትራውያን ስደተኛታት ናብ ኤርትራ ምጥራዝ ደዋበለቶ ኣውሮጳዊ ሕብረት እውን ክሳብ ሎሚ ናብ ኤርትራ ዝኾነ ኤርትራዊ ከይጥረዝ ፅኑዕ ሕጊ ኣለዋ መስትያት ቤትና ነቶም ኩሎም ብውሽጢ ኩሉ ዘሕለፍዎ ታሪክ ብግሉፅነት ዘካፈልዋ ወገናት ኣዝያ እናመስገነት ዝተፈፀመ ታሪክ ክስነድ ስለ ዘለዎ ዝኾነ ሰብ ዘሕለፈ ሂወት ብፅሑፍ ክስንዶ ክፍትን ተተባብዕ ክቡራት ተኸታተልቲ መስትያት ቤትና ንሎሚ ዝበልናዮ ትሕዝቶ መደብና እዚኡ ነይሩ ፅባሕ ብካልእ ኣርእስቲ ክሳብ ንራኸብ ሰላም مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكاس عاصل مثلتاتن كعدم محتتاتن حيزا بذكار عسك برعب إننا ترى الوقت التغرب مدبيا كوفوتي لساني من يوزع عطواني هاي سجد عني عبتاقوت ملاخي طاوخ يقنا مسلي فتحي